جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضى، والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ السلام عليكم ورحمة الله وبركاته. ሒዝናዮ ዘለና እዚ ቅንያት እዚ መደብና ብዛዕባ فقه الصيام፣ وبفضل الله عز وجل ክሳብ ሕጂ ታሽዓይ ክፋል በጺሕና بفضل الله عز وجل። ኣብቲ ዝሓለፈ ድሩስ ኣገዳሲ ዝኾነ ነጥብታት ተዘኪሩ ብዛዕባ ናይ أهل الأعذار ከመይ ገይሮም ከፍጥሩ ከም ዝኽእሉ፣ ቅድሚኡ እውን ብዙሕ ነገራት እቲ እስላማይ ኣብ ጾም ዝበጽሐ ሰብ ክፈልጦ ዝግባእ ብዙሕ ዘኪርና ማለት እዩ بفضل الله عز وجل። ሎማዓንቲ እውን ኣብኡ ቀጸልቲ ኢና ዘለና። ቅድሚ ናብቲ መደብና ምእታውና ንሸኽናና ሸኽ ሳልሕ ሰላምታና ነሕልፈሉ፣ ብድሕሪኡ ናብቲ መደብና ክንቅጽል ኢና بإذن الله سبحانه وتعالى. السلام عليكم ورحمة الله وبركاته. وعليكم السلام ورحمة الله وبركاته. الحمد لله. ረቢ سبحانه وتعالى ወፊቑና እዚ ናይ ረመዳን ንዛረብ ኣለና። ከምቲ ረቡና عز وجل እውን ዝበሎ فعدة أيام معدودات ኢሉ፣ እታ ረመዳን መዓልታ ቁጽርቲ እያ፣ ውስንቲ እያ። እዘን ውስናት ድማ ብሓንሳብ ጥቕልል ጥቕልል ኢለን ኸዳ ማለት እዩ። ላኪን እቲ ደሐጉስ እንታይ እዩ? ራሕማ ናይ ረቢ ዋስዕ እዩ። ከምቲ ቀደም ኣቦታትና ዝብልዎ ዝነበሩ ዓበይቲ፣ ረቢ ንያና የጸብቐልና ይብሉ። እንተ ደኣ ሓደ እስላማይ ንያ ገይሩ ኣብዚ ረመዳን ክኣቱ እንከሎ፣ ረቢ ኣብጺሑና ኣልሓምዱሊላህ ክጸውም እየ ኢሉ ንያ ጥራሕ ብምግባሩ፣ እዚ ዓብዪ ኒዕማ እዩ። ወላ እውን እኮ ኣብ መንጎ ሕማም ተመጸ፣ ኣብ መንጎ ሞት ተመጸ፣ እቲ ንያ ናቱ እኹል እዩ ማለት እዩ። ولذلك ኣሕያነን እዚ ናይ ንያ ጉዳይ እኮ ዓብዪ እዩ። ነቢ عليه الصلاة والسلام غزوة تبوك ሓያል እዩ ነይሩ። ሓያል ብምንታይ? ብውግእ ኣይኮነን። ኣይተዋግኡን ኣስለን፣ ምስ ከዱ እቶም ጸላእቲ ፈሪሖም ተመሊሶም እዮም። ላኪን ኣሸቅ እታ ዝበርትዐት ንሳ ነይራ። ጠብዓን ኣብዚ ረመዳን ናይ ፍቱሓት ግዜ እዩ ነይሩ። ነቢ عليه الصلاة والسلام ካብዚ ከቢድ ኩነታት እንዳተመለሱ ከለዉ፣ ሰብ ጸሚኡ፣ ድኻም ዝነበሮ ገለ ነይሩ። ኣብ መዲና ኣለዉ ሰባት ኢሎም፣ ما قطعنا واديا ولا نزلنا شعبا أو كما قال النبي عليه الصلاة والسلام إلا شاركونا في الأجر ኢሎም። ኣብ ኣጅሪ ስን ልክዕ ምሳና እዮም ዘለዉ ኢሎም። ላኪን እንታይ እዩ? حبسهم العذر። ኢዘን ኣሕያነን ዑዝር መጺኡካ፣ ወላ እውን ተቋረጽካ፣ ከምቲ ናይ ብቐዳማይ أهل الأعذار ንጠቕሶ ዝነበርና ማለት እዩ። እቲ ንያ ንገዛእ ርእሱ ዓቢ ዶር እዩ ዘለዎ ማለት እዩ። والحمد لله፣ ብዙሕ ግዜ ነዚ ፕሮግራም እዚ ከተዳሉ ከመይ ክኸውን እዩ እንዳበልና ንዛረበሉ ዝነበርና፣ ድሮ ርኢኻ ኣብ ሻምናይ ኣብ ታሽዓይ በጺሕና ማለት እዩ። ረቢ እቲ ተሪፉ ዘሎ حسن الخاتمة ክበና ድማ ንልምኖ። بارك الله فيك። ኣሚን። سبحان الله። ከምቲ ዝበልኩሞ ሲ፣ ነቢ عليه الصلاة والسلام ዝበልዎ፣ نية المؤمن خير من عمله። يا سلام። እቲ ንያ ናቱ ሲ ካብቲ ዓመል ናቱ ይብርትዕ። ሕጂ سبحان الله እንታይ ኢና ንብል፣ እቲ ሰብ ኣብዚ ረመዳን ክኣቱ እንከሎ፣ እዚ ዓመት እዚኣ ሲ إن شاء الله 10 ግዜ ኹትማ ክገብር እየ። يا سلام። ረቢ ተሂቡኒ ሰደቓ ከውጽእ እየ። يا سلام። ሰላት ተራዊሕ ሓንቲ መዓልቲ እውን ትኹን ኣይክፍለይን እየ። يا سلام። ኣወለ ሰፍ ክሰግድ እየ። ከምዚ ኢሉ እንድሕር ደኣ ንያ ናቱ ገይሩ፣ እንተ ዘይክኢሉ ብንያ ናቱ ረቢ سبحانه وتعالى ኣብቲ ደረጃ ከብጽሖ እዩ ማለት እዩ። الله أكبر። يا سلام። وهما في الأجر سواء ምሽ ኢሎሞ? وهما في الإثم سواء ኢሎም። እቶም في الأجر سواء ዝኾኑ እንታይ እዩ? ሓደ ረቢ ሂብዎ ገንዘብ ስኒ ኣብ ኸይራት ኣብ ኩሉ የውዕሎ። እቲ ሓደ እንታይ ይብል? ኣነስ ከም ናይ እገለ ነይሩኒ ተዝኸውን ከምኡ ምገበርኩ ነይረ። ሸኽ እገለ ይዕልሙ ነይሮም፣ ما شاء الله፣ ረቢ ዝሃቦም፣ ረቢ ዕልሚ ተዝህበንስ ከምቲ ናቶም ምገበርኩ ነይረ። ከምኡ ኢልካ እቲ ንያ ምግባር፣ فهما في الأجر سواء ኢሎም። እቲ ዝሰርሕ ደሎን እቲ ንያ ዝገበረን ሓደ ይኸውን ኣሎ ኣጅሩ ማለት እዩ። ولذلك فضل الله واسع፣ الحمد لله። سبحان الله። الله يصلح نياتنا وذرياتنا። طبعا ደርስና ሸኽ ሳልሕ ሎማዓንቲ እንታይ ክኸውን? ብዛዕባ مواقيت الصوم። እቲ ወቕቲ ናይ ሶምሲ መዓስ እዩ? ብመዓልታት መዓስ ይጅመር፣ መዓስ ይውዳእ? ብሰዓታት፣ ሰዓት ክንደይ ይጅመር፣ ሰዓት ክንደይ ይውዳእ። እዚ ኩሉ እስላማይ ክፈልጦ ዘለዎ ጉዳይ እዩ። እቲ ምፍላጡ እውን እዚ ዋጅብ ንኩሉ እስላማይ እዩ። ንምንታይ? ሩኩን ምን ኣርካን ልእስላም ስለ ዝኾነ እዚ ሶም እዚ ፍልጠት ናቱ ኣገዳስን ግድነትን ነገር እዩ ማለት እዩ። እቲ ቀዳማይ መዓስ ይኣቱ ረመዳን? ረመዳን ፍሉጥ ወርሒ፣ ከምቲ ረቡና ስብሓንሁ ወተዓላ ኣብ ቁርኣን ዝበሎ፣ "إن عدة الشهور عند الله 12 شهرا." ካብዘን 12 ወርሒ እዚኣተን ሓንቲ ወርሒ ረመዳን ትበሃል ኣላ። እዛ ወርሒ እዚኣ ንኽንጾማ ረቡና ስብሓንሁ ወተዓላ ፈርዲ ገይሩልና ማለት እዩ። ቅድሜና ዝነበሩ ኣብ ጃሂልያ፣ ቀቅድሚ ነቢ ሰለላሁ ዐለይሂ ወሰለም ምልኣኾም ይጻወቱ ነይሮም በዚ ዋርሕ እዚ። ንምንታይ? ኣብዚ ኣዋርሕ እዚ ረቢ ስብሓንሁ ወተዓላ ካብቲ ዲን ኢብራሂም እንድዩ ተረፍ ነይርዎም እዞም ኩፋር ቁረይሽ። ካብኡ ተረፋት ነይርዎም። ሕጂ እቲ ረቢ ስብሓንሁ ወተዓላ ደኽበሮ ነገር ገለ ገለ ካብኡ የኽብርዎ ነይሮም። ሕጂ ኣላህ ስብሓንሁ ወተዓላ ኣርባዕተ ወርሒ ሙሓረም ገይርወን። እሳተን ከኣ ረጀብ፣ ካብ ሻዕባን ወላ እውን እንድሕር ጀሚርና ሻዕባን ካብ ሕሩም እየን። ኖ፣ ኖ፣ ካብ ረጀብ እምበረ። ረጀብ ንብል፣ ዳሕራይ እንታይ ንብል? ذልቀዕዳ፣ ذልሕጃ፣ ሙሓረም። ኣሕሰንተ። እዘን ኣርባዕተ ወርሒ እዚኣተን እተን ሕሩም እየን። ሕጂ እንታይ ይገብሩ ነይሮም እቶም ቁረይሽ? ነዚ ዋርሕ እዚ እንድሕር ደኣ ክዋግኡ ደልዮም፣ ዝኾነ ሕማቕ ነገር ክገብሩ እንድሕር ደኣ ደልዮም፣ በሉ እዛ ወርሒ እዚኣ እዛ ሙሓረም እንታይ ንግበራ? ነርሕቃ። እንታይ ንሕሰባ ሕጂ? ካልእ ወርሒ ኢልና እሞ ንሕሰባ። ብድሕሪኡ እንታይ ክንገብር ምእንቲ? ድላይና ተዋጊእና ኣቢልና ሽዑ እታ ትመጽእ ደላ ብድሕሪኣ ደላ ወርሒ ሙሓረም ኢልና ንጽውዓ ወይ ረጀብ ኢልና ንጽውዓ ኣብሉ። ከምዚ እንዳገበሩ እንታይ ይገብሩ ነይሮም? ይጻወቱ ነይሮም ኣብቲ ዋርሕ ማለት እዩ። ነዚኣ إنما النسيء زيادة في الكفر ትብሎ። ኣነሲእ ማለት ተእኺር ማለት እዩ። ነቲ ረቢ ኣዋርሕ ውሱን ዝገበሮ ይጻወትሉ፣ ከም ድላዮም ገብርዎ ነይሮም ማለት እዮም። ሕጂ ረቢ ስብሓንሁ ወተዓላ ናብ ምንታይ መሊስዎ? ናብቲ ኣስሊ መሊስዎ። إن عدة الشهور عند الله 12 شهرا። ኣብ ረቢ ስብሓንሁ ወተዓላ እተን ኣዋርሕ 12 ሳብት ደይቀየራ እየን። ሙሓረም ሙሓረም፣ ሰፈር ሰፈር እያ ንሳ እያ። ረቢዕ ልኣወል፣ ረቢዕ ታኒ፣ ጅማድ ልኣወል፣ ጅማድ ታኒ፣ ረጀብ፣ ሻዕባን፣ ረመዳን። ሽዑ ሸዋል ኢልና፣ ዙልቃዕዳ፣ ዙልሕጃ። እዘን ኣዋርሕ እዚኣተን ከምአን እየን። ሓንቲ ካብኣተን ኣላህ ስብሓንሁ ወተዓላ ንኽንጾማ ዋጅብ ዝገበረልና ሻህሩ ረመዳን። እዛ ወርሒ እዚኣ ግድነት እያ ንኽንጾማ ማለት እዩ። ምስኣ ኣብ ሓጀተል ወዳዕ ነቢ ዓለይሂ ሰላቱ ወሰላም እታ ዝበልካ እቲ ወርሕታት ይቀያይርዎ ስለ ዝነበሩ፣ ኩሉ ኡማ ገጥ ክብል እቲ ወርሒ እሞ ዝቀያይርዎ ዝነበሩ ከመይ ኮይኑ ከይብል፣ إن الأيام قد دارت ኢሎም። መዓልታት ኩሉ ተቀያይሩ፣ እዛ ዘለናያ ሻህር፣ ሻህር ዙልሕጃ እያ። ከምቲ ረቢ ዝኸለቆ ዝቀያይርዎ ዝነበሩ ደይኮነ፣ ከምቲ ረቢ ዝኸለቆ ከምኡ ተመሊሱ ኢሎም ኣብ ሓጀተል ወዳዕ ነቢ ዓለይሂ ሰላቱ ወሰላም ኣረጋጊጾምልና። እዘን ሕጂ እታ ወርሒ ናይ ረመዳንና ውስንቲ መዓልቲ ኮይና ኣላ። ሕጂ ንዓኣ ኢና እቲ እንታይ ሽሙ መዋቂት ናታ ክንደልያ ማለት እዩ። ሕጂ ነዓም። ሕጂ እሳ እዛ መዓልቲ እዚኣ፣ እዛ ወርሒ ረመዳን እዚኣ መዓስ ትኣቱ? ጠብዓን ካብቲ ረብና ስብሓንሁ ወተዓላ ነዚ ኡማ እዚ ዘክረሞ እንታይ ገይርዎ ማለት እዩ? እዚ ኣዋርሕ እዚ ብናይ ፈለክ ሓሲብካ ገለ መለ ደይኮነሲ፣ ብዓይኒ ሰብ ርእዩ እዛ ወርሒ እዚኣ ኣትያ እያ ድብለሉ። እቲ ድረኣይ ድማኒ ኣብ ቋንቋ ዓረብ ሂላል እዮም ድብልዎ። ንምንታይ ኣፈላልያ ኣለዎ እቲ ኣጸዋውዓ ናቱ? ምስ መለአት ቀመር ይብልዋ፣ ከይመለአት እንኮላ እቲ ክትጅምር እንኮላ ሂላል ተባሂላ ትጽዋዕ። ዳ ሰገረት ክትከይድ እንኮላ እውን ነናቱ ሽም ድማኒ ኣለዎ ብቋንቋ ዓረብ። ኣብ ሕብረተሰብና ማእድር ኣነ ኣይፈልጠሉን እየ። ወርሒ ወርሒ ተባሂላ እያ ትጽዋዕ። እዛ ወርሒ እዚኣ ክትውለድ እንኮላ ኣብታ ተወለደትላ መዓልቲ ንጽባሒታ ንሕና እንታይ ንገብር? ንጸውም ማለት እዩ። እዚኣ ዓባይ ነጥቢ ክንፈልጣ ዘለና። ብማዕና እንታይ ማለት እዩ? መቕሪብ እያ ትረኣይ ንሳ። ኣብዚ ሕጂ ሸኽ ሳልሕ ብዙሕ ዘጋጥም ሽግር እንታይ ኣሎ? ገለገለ ሕብረተሰባት እታ ወርሒ ኩሉ ሰብ ክርእየላ ዝኽእል መዓስ እያ ትኸውን? ኣብ ካልኣይ መዓልቲ እያ ትኸውን። ካብ ዕለት 2 እንድሕር ደኣ ውፅእ ኢልካ ክትሰግድ ኢልካ መቕሪብ ብምዕራብ ገጽካ እንድሕር ደኣ ጠሚትካ እታ ወርሒ ብግልፂ እያ ትረኣይ፣ ኩሉ ሰብ እዩ ዝርእያ። ሽዑ ከማን ዱዓ ናይ ምንታይ ንገብር? ናይ ሓድሽ ወርሒ ከም ዝኣተወ፣ اللهم أهله علينا بالأمن والإيمان والسلامة والإسلام والتوفيق لما تحب وترضى ربنا وربك الله ከምዚ ንብል። እዚ ኣብታ ካልኣይቲ መዓልቲ እያ። ኢዘን ተቐዳመይቲ መዓልቲ ደኣ እንታይ እያ? ተቐዳመይቲ መዓልቲ እዚኦም ጽቡቕ ናይ ምርኣይ ክእለት ዘለዎም ሰባት ንሳቶም እንታይ ይገብሩ? ወፂኦም ይርእይዋ፣ ከም ተወለደት እዛ ወርሒ እዚኣ የረጋግጹ። እንተ ደኣ ኣረጋጊጾም እዞም ሰባት እዚኣቶም፣ እታ ወርሒ ረመዳን ኣትያ ትበሃል ማለት እዩ። ያ ሰላም። እዘን እምበኣሪ፣ ድኹል ሻህር ረመዳን ብክልተ ነገር ክኸውን እዩ ማለት እዩ። ጀሚል። ቀዳማይ እዚ ብثቡት ሻህር። ያ ሰላም። እታ ወርሒ ክንሪኣ ኣለና ማለት እዩ። ኣዋ። لأن النبي عليه الصلاة والسلام، أولا الله عز وجل فمن شهد منكم الشهر فليصمه ኢሉ። ኣዋ። እዛ ወርሒ እዚኣ ምስ ተረኣየት፣ እዛ ሂላል እዚኣ ስያም ይጅምር ኣሎ ማለት እዩ። والنبي عليه الصلاة والسلام ድማ إذا رأيتموه فصوموا ኢሎም፣ وإذا رأيتموه فأفطروا ኢሎም። فإن غم عليكم فاقدروا له قدر። ያ ሰላም። ኢዘን እምበኣሪ እዛ ሓንቲ ዘኪርካ ዘለኻ ብሩእያ ማለት እያ። ያ ሰላም። ሂላል ኣኺሉ ምስ ተረኣየ ኣብዚ ግዜ እዚ ረመዳን ኣትዩ ንብል ማለት እዩ። ያ ሰላም። ናይ ምንታይ ሂላል ማለት እዩ? ናይ ሻዕባን ተወዲኡ ናይ ረመዳን ክትረኣይ ኣለዋ ማለት እዩ። ኢዘን እዛ ቀዳመይቲ ብثቡት ድኹል ኣሻህር ማለት እዩ፣ ወይ ድማ ብሩእያ ማለት እዩ። ብሩእያ። ثቡት ጌርና ኣረጋጊጽና ማለት እዩ። ኣዎ። ብዚ ሓደ ክኸውን እንከሎ፣ እታ ካልኣይቲ ድማኒ ምናልባሽ ሕራይ ክንሪኣ ጽዒርና ኔርና፣ ላኪን ደበና ኮይኑ ኩሉ ተሸፊኑ እዩ ደሎ፣ ብርቱዕ ደበና ኮይኑ። ኢዘን ፈቅዲሩ ለሁ ቀድራ ኢሎም ነቢ ዓለይሂ ሰላቱ ወሰላም። ሊኣኑ ወርሒ ክንደይ እዩ? ኩላ ግዜ ወይ 29 ወይ 30 እያ። ክንሪኣ እንተ ደኣ ዘይክኢልና ድማኒ ብተቅዲር ንጸውም ማለት እዩ። ሻዕባን እንታይ ንገብሮ? 30 ንገብሮ ማለት እዩ። ብድሕሪኡ ረመዳን ኣትዩ ማለት እዩ። ኢዘን ያ ብሩእያ ክኸውን እዩ፣ ሩእያ ተዘይክኢልና ድማኒ ብተቅዲር ክኸውን እዩ ማለት እዩ። እዘን ክልቲአን ኣለዋና ማለት እየን። ጀሚል። ምስኣ እውን ካብኣ ክትኣቱ ዘለዋ፣ ናዓም። ሕጂ ብዘይ ደበና እውን ዘይተወለደት ድማ ክትከውን ትኽእል። ያ ሰላም። ሕጂ ሰሒሕ። 29 ክንሪኣ ኢና። ናዓም። እንድሕር ደኣ ረኺብናያ፣ ሕጂ ማለት ሰማይ ጽሩይ እዩ ዘሎ፣ ወላ ሓንቲ ደበና ዝበሃል የብሉ፣ ደሮና የብሉ። ክንርእያ እንድሕር ደኣ ክኢልና ተወሊዳ ማለት እያ። ንጽባሒታ ዕለት 29 ኮይና እታ ሻዕባን። ሻዕባን ናዓም። ሓደ ረመዳን። ሓደ ረመዳን ትበሃል ያ ማለት እዩ። ሰላም። ግን ሰማይ ጽሩይ እንከሎ ኣይተረኣየትን። ክእለት ናይ ምርኣይ ዘለዉ ሰባት ኩሎም ደልዮም ደልዮም ርእዮማ ኣይረኸብዋን። ድሕር ደኣ ደይረኸብዋ 30 ኮይና ኣላ ማለት እዩ። እታ ሻዕባን 30 ኮይና ኣላ። ናዓም። እታ ረመዳን ካብ ዕለት 1 ተባሂሉ ሽዑ ንኽረኣይ እውን ደጸግም የለን። ኩሉ ሰብ ወፂኡ ንኽርኢ ኣይግደድን እዩ ማለት እዩ። ናዓም፣ ማለት እዩ። ናዓም፣ ናዓም። ኢዘን ብሩእያ ኢልካ ናዓም። ኣንተ እውን ጠቒስካ ኔርካ ብሕሳባት ወይ ብገለ ኣይንኸይድና ማለት እዩ። ያ ሰላም። እቲ ቀንዲ ናይ እስልምናና እንታይ እዩ ደሎ? ሩእያ እዩ ማለት እዩ። ኣዎ። ሓንቲ ላ ሓዲስ ኣብ ሪዋየት البخاري ومسلم። ኣዎ። النبي عليه الصلاة والسلام እንታይ ኢሎም? إنا أمة أمية ኢሎም። لا نكتب ولا نحسب ኢሎም። الشهر هكذا ኢሎም። الشهر هكذا ኢሎም። ከምዚ ገይሮም النبي عليه الصلاة والسلام፣ ከምዚ ገይሮም፣ ከምዚ ገይሮም 30። ኣዎ። ወይ ድማኒ ኢሎም ከምዚ ገይሮም 10፣ 20፣ እቲኣ ድማኒ ከምዚ ገይሮም ድማኒ 29። هكذا ኢሎም። ኢዘን እዚ ወርሒ እዚ ወይ 30 ወይ 29 እዩ። እንታይ ኢና ንሕና? إنا أمة لا نكتب ولا نحسب ኢሎም። طبعا النبي عليه الصلاة والسلام لا نقرأ ኣይኮኑን ድብሉ ደለዉ። ኣዋ። لا نحسب ኢሎም። ኣዋ። እዚ እንታይ ማለት እዩ ይብሉ ዑለማ? لم نكلف في تعريف مواقيت صومنا ولا عباداتنا للحساب ማለት እዩ። ያ ሰላም። እዚኣ ብሕጽር ዝበለት ማለት እዩ። ሕጂ እቧ إنا أمة لا نكتب ولا نقرأ ደኣኒ ከመይ ማለት እዩ ደኣ? ወይ ድማ لا نكتب ولا نحسب ክብሉ ከለዉ፣ ኣዎ። ዲን ኣልኢስላም ደኣ ዲን ናይ ፍልጠት እንድዩ፣ ናይ ዕልሚ እንድዩ ክብል ይኽእል እዩ ሰብ። ላ፣ ኣብ ነቢ ዓለይሂ ሰላቱ ወሰላም لا نقرأ ኣይኮኑን ድብሉ ደለዉ። ኣብቲ ናይ ሕሳብ እዮም ድዛረቡ ደለዉ ማለት እዮም። ሊኣኑ ቀደም ዝነበሩ ብሕሳባት፣ ብገለ መልታት የምጽዎ ነይሮም እዮም። ኣዎ። እዚ ገዲፍናዮ ኢና ንሕና። ንሕና ንኸይድ እንታይ ኢና? ብሩእያ ኢና ንኸይድ ማለት እዩ። ነዚ ዑለማ ብዙሕ እዮም ድዛረቡሉ ማለት እዮም። እዚ ናይ ሕሳባት፣ ናይ ፈለክ ደሎ ንዑ ገዲፍካ ብሩእያ ክትከይድ ኣለካ ማለት እዩ። ዳሕራይ ፍልይ ዝገብሮ እስልምና ድማ ካብቲ ካሊእ ኣድያን በዚ እዩ ማለት እዩ። መዋቂት ናትና ዋድሕ እዩ። ግድና ሰዓት ኣይኮነ ደብለና ወይ ድማ ካላንደር ደይኮነ፣ ካላንደር ናትና ዋድሕ ድኾነ፣ ወረቃቅትስ የለን ንበል፣ ሰዓት የለን ንበል። ብምንታይ ንፈልጦ? ግልጺ ዝኾነ ዘይቕየር ረብል ዓለሚን ዝገበረልና ሂላል ኣለና ማለት እዩ። ጸሓይ ድማ ንላ። ጸሓይ መዋቂት ናይ ሰላት ኢና ንፈልጠሉ። ዙሁሪ መዓስ ኣኺሉ ሰዓት ተደየሎ ጸገም የብልናን ማለት እዩ። ዘዋል መዓስ እያ ትኸውን ደላ? ካብ ከብዲ ሰማይ ፍንትት ምስ በለት ዘዋል ኣኺሉ፣ ዙሁሪ ኣኺሉ ንብል ማለት እዩ። ዙሁሪ ድማ ክሳብ መዓስ ይኸይድ ድማ ስጋብ ኣን የሲራ ዚል ሚስለሁ ዝኸውን ኣለና ማለት እዩ። ከምኡ ናይ ዓስሪ ኣለና፣ ናይ መቕሪብ ድማ ቁሩብ ምስ ኮነት ማለት እዩ። ሕጂ ምስ ጠቢዓ ኢና ንሕና ንተኣሳሰር ዘለና፣ ኣብ ሕሳባት ኣይንኸይድና። ነዓም ጸገም የብሉን ይብሉ ዑለማ። እዚ መጺኡ ዘሎ ናይ ቴክኖሎጂ ብሕሳባት ይፈልጥዎ እዮም፣ ካልኩሌት ዝግበር ኣሎ፣ ገለ ኣሎ፣ ከምዚ መዓልቲ ክኸውን እዩ፣ ከምዚ ሓንሳብ ሓንሳብ ይገጥመሎም እዩ። ብዙሕ ግዜ እውን ጽቡቕ መጺኡ እዩ። ሓንሳብ ሓንሳብ ከኣ ትኽክል ደይኮነሉ ኣሎ። ንዑ ጸገም የብሉን፣ መደገፍታ ክኸውን ይኽእል እዩ። ላኪን እቲ ኣስሊ መሰረትና ግን ከምዛ ዝበልካያ ብሩእያ ኢና ንኸይድ ማለት እዩ። ነዓም። እዚ ዘረዳእካ ሸኽ ሳልሕ እንታይ እዩ? ስብሓንላህ፣ ሓታ ወላቶም ፈለኪይን ዝበሃሉ እኮኒ፣ ንሳቶም እውን እቲ ዝረኣዩ እኮኒ እቲ ንሕና ንርእዮ እዩ። ኣይዋ። ጥራሕ ኣብ ምንታይ እዮም ኣእትዮሞ? ንሶም ኣብ ኮምፒውተር ኣእትዮሞ። እታ ወርሒ ክንድዚ ምስ ኮለለት፣ ኣብ ጸሓይ ከምዚ ምስ ገበረት፣ ከምዚ ምስ ገበረት፣ ከምዚ ኢላ ኣብ ከምዚ መዓልቲ ክትውለድ እያ ኢሎም ኣብ ኮምፒውተር ኣእትዮም ሕሳባት ናቱ ገይሮምሉ። ግን ንሕና እቲ ዲንሲ ብጀካ እንቶም ሊቃውንቲ ኮምፒውተር ዝፈልጡ ገለ ንዕኦም ጥራሕ ድዩ? ላላ ኣይኮነን። እንታይ ደኣ ድኾነ ዓሚ ሰብ። ያ ሰላም። ወላ ንሱ እውን ርእይ ኣቢሉ ንረቢ ስብሓንሁ ወተዓላ ዒባዳ ክገብረሉ ዝኽእል ነገር ያ ሰላም። ፎኪስ ገይሩሉ ረቡና ስብሓንሁ ወተዓላ። ከምዚ ዝበልኩሞ ጸሓይ ተዘንቢላ ስገድ ዙህሪ። በስ። ሸፈቅ ኣሕመር እንድሕር ደኣ ኮይኑ ኸላስ እዚ መቕሪብ ኣትዩ ኣሎ ማለት እዩ። ወይ ጸሓይ እንድሕር ደኣ ኣትያ መቕሪብ ኣትዩ ኣሎ ማለት እዩ። ናም። ሸፈቅ ኣሕመር ተወዲኡ ኣልዕሻ ኮይኑ። ኣልዕሻ ኮይኑ። ፈጅሪ ሳድቅ ወፂኡ ፈጅሪ ኮይኑ። ያ ሰላም። እዚ ሊቃውንቲ ኣየድልዮ፣ ገለ ኣየድልዮ፣ ከምቲ ዝበልኩሞ ክንሕገዘሉ ሽግር የብልና። ናም፣ ናም። ቅድሚ ሕጂ ነይሩ መሳጊድ ይስራሕ ነይሩ። ኣብ ሑፃ እንከሎ ይስገድ ነይሩ። ኢሎምና በሉ እቲ ሑፃ ከይጎድኣኩም እሞ እንታይ ሽሙ እንተምፃእናልኩም፣ ፍርናሽ ተምፃእናልኩም፣ ኣሊምና ፅቡቅ ጌርና ሰሪሕናስ እንታይ ኣለዎ? ድሓን ሕራይ ኣንፅፉ ንሰግደሉ። ግን ንሱ እንድሕር ዘየለ ንረቢ ንግዝኣን ማለት ኣይኮነን። ያ ሰላም። ክንግዝኣሉ ኢና ንረብና ስብሓነሁ ወተዓላ ኣብቲ መስጊድ ኣብ ሑፃ ይኹን ወላ ኣብ ሰጋዴት ይኹን። ያ ሰላም። እዚ ድማ ልክዕ ከምኡ እቲ ፈላጥ እቲ ደይፈላጥ ኩሉ ብዓይኑ ርእይ ኣቢሉ ንረቢ ስብሓነሁ ወተዓላ ዒባዳ ክገብረሉ ዝኽእል ኣፍኩስ ኣቢሉሉ ረቡና ስብሓነሁ ወተዓላ። ነጥቢ ክንዝክራ ዘለና ነገር ዓባይ ነገር እንታይ እያ? እዚ ነገር እዚ ተዓቡድ እዩ። ያ ሰላም። ኣላህ ስብሓነሁ ወተዓላ ብዓይኒ ንኽንርእያ ነዛ ሂላል ነዛ ፈመን ወርሒ ሸሂዳ ኢሉ እዩ። ፈመን ሸሂዳ ኢሉ። ፈመን ሸሂዳ ኢሉ። ናም። ንዓኣ ንኽንርእያ እዚ ዒባዳ ገይሩልና ረቡና ስብሓነሁ ወተዓላ። እሞ እንታይ ክንገብር የብልናን፣ ክንዝብል የብልናን። እቶም ፈለኪን እሞ ከምዚ ደይበሉ፣ እከለ ከምዚ ደይበለ፣ ላላ። ፎካስ ነገር ገይሩልና። ክልተ ሰባት እዚኣቶም ናይ ምርኣይ ጽቡቕ ክእለት ዘለዎም፣ እሙናት ኣብ ዲን ናቶም፣ ያ ሰላም። እንድሕር ደኣ ርእዮማ፣ ጹሙ፣ ኸላስ። ያ ሰላም። ሱሙ ሊሩእየቲሂ ወኣፍጢሩ። ወኣፍጢሩ ሊሩእየቲሂ። ያ ካብዚ ዝፎክስ ኣሎ ሸኽ ሳልሕ። ያ ሰላም፣ ኣልሓምዱሊላህ ረብል ዓለሚን። ጥራሕ ደኣ ኣብ ዲንኩም እምበር ተጓዓዙ፣ ኩሉ ነገር ከፍኩሰልኩም እዩ ኢሉና። ያ ሰላም። ሕጂ እዚ ናይ ፈለክ መጺኡ ዘሎ፣ እዚ ናይ ጠፈር ደብልዎ ገለ ኩሉ ተመራሚሩ፣ ተመራሚሩ ካብቲ ተፈጥራዊ ነገር ኣይወጽእን እዩ። ያ ሰላም። ላኪን ከም ዝበልካዮ ሕጂ ርኢኻ ኣለኻ፣ ኣብ መሬት ኣብ ሑጻ ትሰግዱ ነበርኩም፣ ንዕመይ ፍርናሽ ረብል ዓለሚን ኣፍኪሱልካ። በዓል ሰይድና ቢላል ኣብ ላዕሊ ደይቦም ኣላሁ ኣክበር ኢሎም ደብጽሕዎ ዝነበሩ፣ ላ ደሓን ሕጂ ማይክሮፎን ኣላትኩም ጽቕጥ ጥራሕ ኣብላ። ያ ሰላም። ጸቕጥ ኣቢልካ ኣብ መሬት ኮይንካ ኣላሁ ኣክበር ትብል ንኹሉ ተብጽሕ ማለት እዩ። ኣብ ዓድኻ ኮፍ ኢልካ ከፊትካ ቴሌቪዥን ኣብ መካ ከመይ ኢሎም ርኩዕ ገብሩ፣ ከመይ ኢሎም ስጁድ ገብሩ፣ እንታይ ቁኑት ገብሩ ኣለዉ፣ ኩሉ ኮፍ ኢልካ ትሪኦ። ያ ሰላም። ያዕኒ ጥራሕ ኣብታ ናይ መስመር ናይ ዲን እምበር ይእቶ ኩሉ ነገር ከፍኩሰልኩም እዩ ኢሉ ረቡና ዓዘ ወጀል። ወየኽሉቁ ማ ላ ተዕለሙን ዝበሎ ረቡና ዓዘ ወጀል። ስለዚ እምበኣረይ ክንርኢ ተኾይንና፣ በቲ ሩእያ ሸርዕያ ብኡ ኢና ክንከይድ ዘለና። እቲ ካሊእ ኩሉ መደገፊ መሐገዚ ጥራሕ እዩ ዝኸውን ዘሎ ማለት እዩ። ያ ሰላም። ሕጂ ንሳቶም እዚ ቴሌስኮፕ ተምጽኡልና፣ ገለ ተምጽኡልና፣ ይሕግዘኩም ድዮም ኢሎምና? እወ ይሕግዘኩም። ተወሊዳ ምዃና የፍልጠና ድዩ? እወ የፍልጠና። እሞ ብኣ ክንርኢ? ሕራይ ረኣዩ፣ ሕራይ ንርኢ ብኣ ጌርና። ያ ሰላም። ኣትያ እታ ረመዳን ኢልና ሽዑ ንሰብ ነዕልን ማለት እዩ። ምስኣ ክትኣትው ደለዋ፣ ሰብ ክፈልጦ ደለዎ ነገር ሸኽ ሳልሕ፣ እታ እኽትላፍ ኣልመጣልዕ። ኩሉ ዓመት ሕጂ እቲ ሰብ ይሽገር፣ ከምዚ ኣብ ዲን ኣልእስላም ሽግር ዘለዎ ኮይኑ ዝርድኦ ሰብ ብዙሕ ሰብ ኣሎ። ንሱ ድማ እንታይ እዩ? ንምንታይ እዮም ዓዲ እከለ ተራእያ ብሉ፣ እቶም ዓዲ እከለ ኣይተራእየትን ድብሉ? ንስኹምስ ሓደ እንድዩ ዲንኩም፣ ኣብ ሓደ መዓልቲ ዶ ትጾሙ? ላ ከምኡ እሞ ደይኮነ። ሕጂ እንድሕር ደኣ ኢልናዮሲ ኣብ ሚድል ኤስት ዘሎ ሰብን ኣብ በዓል ኢስት ዘሎ፣ በዓል ኣሜሪካ ዘሎ፣ ኣብ ካናዳ ዘሎ፣ ገለ ዘሎ፣ እዚኣቶም እክትላፍ ኣለና። እክትላፍ ኣሎ። ንሕና ንግሆ ክንከውን ከሎ ንሶም ምሸት ኣሎ። ምሸት፣ ኣይዋ፣ ሰሒሕ። ኣብኦም እንዳወፀት እንኮላ ወርሒ ኣባና ክትረኣይ ወርሒ ኣይከኣልን እዩ። ኢዘን እቲ እክትላፍ መጣልዕ ናይተን ከዋኽብቲ፣ ከምኡ እውን ረቡና ስብሓንሁ ወተዓላ ድማ እንታይ ገይርዎ? እታ ፀሓይ ትኹን እታ ወርሒ ትኹን እዛ ሎም መዓንቲ ድወፀትላ ሸነኽ ንሳ ኣይኮነትን ትወፀላ። ማለት ንሳ ልክዕ ኣብ ሰንተር ኣይኮነትን። ልክዕ ከምዚ ላምባ ልቺ ዘቐመጥካያ ኣብ መንደቕ፣ ሎሚ ምስ ወላዕካያ ኣብኣ ትረኽባ ኣብታ መንደቕ ከም ኣይኮነትን። እንታይ ደኣ ረቡና ስብሓንሁ ወተዓላ እንታይ ኢሉ? "وكل في فلك يسبحون." ይንቀሳቐሳ እየን እዚኣተን። ሎም መዓንቲ እንድሕር ደኣ በዚ ወፅያ ፅባሕ ኩሮ ዝንብል ክትብል እያ። ዳሕራይ መይሳ ዝንብል ክትብል እያ። ፍሉጥ እዩ። ብምዕራብ፣ ብምስራቕ ትወፅእ፣ ብምዕራብ ትዓርብ። ፀሓይ። እታ ፀሓይ። ከምኡ እውን እታ ወርሒ። ግን እቲ ምዕራብን ምስራቕን ኣለወን ግዜ ናብ ሰሜን ገፀን ድዝንብላሉ፣ ኣለወን ግዜ ድማ ናብ ደቡብ ገፀን ድዝንብላሉ። ብምንታይ እንከለዋ? ብምዕራብን ብምስራቕን እንከለዋ። ኢዘን እቲ ዋፃፃኣ ናተን እንታይ እዩ? እተፈላለየ እዩ። ሕጂ ሎም መዓንቲ ብዚ ክትወፅእ እንኮላ ኣብቲ ካልእ ዓዲ ክትድንጉይ ትኽእል እያ። ናባና ተረኣያትና፣ ናብቲ ሓደ ዓዲ ግን ኣይተረኣየቶምን። ሕጂ ናብቶም ተረኣየቶም ብሓንሳብ ኮይኖም ሪኦሞ ዶኒ? እቶም እሙናት ሰባት ሪኦሞ? እዎ፣ ይፁሙ እዚኣቶም። እቶም ካልእ ዓዲ ኸኒ፣ ስዑድያ ሪኦማ ሕጂ ሎም መዓንቲ መሰለን ፆይሞም። ሕራ ዒራቅ ከይረኣይዋን ኣይረኣይዋን፣ ኸላስ ንፅባሕ ይተፀሙ። እቶም ብድሕሪኦም ዘለዉ፣ ብላድ ኣልመግሪብ ኣልዓረቢ ዘለዉ ኸ ኣይረኣይዋን፣ ብድሕሪኦም ምስ ረኣይዋ ይፀሙ። ግን እቲ ፍልልይ ናቱ ነዊሕ ኣይኮነን። ያዕኒ ናይ ሓንቲ መዓልቲ እዩ እቲ ፍልልይ ደረክብ ማለት እዩ። ሰሒሕ። እዎ፣ እዛ ዝበልካያ ዓባይ ነጥቢ እያ። ኩላ ግዜ ዓመት ዓመት ንምንታይ ኢና ንፈላለይ፣ ከመይ እዩ ዝብል ሰብ የተሓሳስቦ እዩ። ላኪን እንታይ ኣሎ፣ ኣወለን ከም ዝበልካያ እክትላፍ ልመጣልዕ። ሕጂ ፅቡቅ እቲ ምሳሌ ዝሃብካያ፣ ከምዛ ልቺ ኮፍ መሰበልናያ ኣብ ኣይኮነትን ደላታ ወርሒ፣ እቲ ምንቅስቃስ ኣለዋ ማለት እዩ። ክፈላለይ ይኽእል እዩ። እንተኾነ እቶም ቀረባ ደለዉ፣ ብሓደ ከባቢ ዘለዉ፣ ብሓደ ስለ ትወፅእ፣ እዚኦም ብሓደ ተኾኑ ፀገም የብሉን። እቲ ድበለፀ እዩ ማለት እዩ። እቶም ብርሑቕ ደለዉ ግን ከይረኣይዋ ግን ላ ንሕና ርኢና ኢና እሞ ግድን ክንብል ኣይንኽእልን ኢና ማለት እዩ። ብዙሕ ደፀግም ጉዳይ የብሉን። እዚ ከምዚ ድማ እኮ ኣብ ግዜ ሰሓባ እኮ ተረኺቡ እዩ። ሓደ እዋን፣ ሰይድና ዓባስ ኩሬብ ዝተባሃለ ሰራሕተኛ ነይርዎም። ሕጂ ናብ ሻም ከይዱ ብወገን በዚ ናይ ሶርያ ብናይ ዕራቅ ቦታታት እዩ ነይሩ። ሕጂ ተመሊሱ፣ ምስ ተመለሰ ከመይ መፂኻ ደሓን ዲኻ ገለ ምስ ተባሃሉ፣ መዓስ ደኣ ርኢኹማ ወርሒ ኢሉ ይሓቶ ማለት እዩ። ኣብ ሻም ከለኹም ይብሎ፣ ረኣይናሃ ሌለት ልጁምዓ፣ ሌለት ልጁምዓ ርኢናያ። ጥብዓን እቲ ለይቲ እዩ ዝቕድም ካብ ቀትሪ ማለት እዩ። ሕጂ ሌለት ልጁምዓ ተሪኦማ ሓሙስ ምሸት ስኒ ርኢናያ ማለት እዩ። ጅምዓት ጼምና ውዒልና ይብሎ። ሕጂ ሓታ ኢብን ዓባስ ተገሪሙ፣ ርኢኻያ ባዕልኻ ኢልዎ። እዎ ርኤያ። ካልኦት ድማ ንሪኦማ ሓታ ሙዓውያ ከማን ጼሙ ኩላትና ጼምና ውዒልና ጅምዓት። እሞ ንሕናሲ ይብሎ ኢብን ዓባስ፣ ረኣይናሃ ሌለት ልጁምዓ ይብሎ ማለት እዩ። ሌለት ሰበት ኢና ርኢናያ ይብሎ። ንሕና ናብ ጅምዓት ምሸት ኢና ርኢና፣ ቀዳም ኢና ጼምና ውዒልና ይብሎ። ሕጂ እዚ ኣብ ግዜ ሰሓባ ዝተረኸበ ማለት እዩ። ሕጂ እሞ እንታይ ደኣ እሞ ከመይ ክኸውን እዩ ኢልዎ። ወላሂ ንሕና በቲ ዝረኣናዮ ክንከይድ ኢና ኢልዎ። ብናይ በዓል ሙዓውያ በቲ ሻም ደለዉ ንሳቶም ቀዲሞም ስለ ዝጾሙ ስኒ ብናቶም ኣይትኸዱን ኢኹም ኢልዎ። ላ ኢልዎ። ሃከዛ ኣመረና ረሱሉላሂ ሰለላሁ ዐለይሂ ወሰለም ኢልዎ። ረሱል ድበሉና ሱሙ ሊሩእየቲ ወኣፍጢሩ ሊሩእየቲ እዮም ኢሎምና ኢሎም። ሕጂ ብዙሕ ጸገም የብሉን፣ ክንሽገር የብልናን ማለት እዩ። ኣልሓምዱሊላህ እቲ ኡማ ኣብ ኸይር እዩ ደሎ ማለት እዩ። ኣብ ዓዲ እገለ ተራእያ ኣላ ኢሎም ኢዕላን ይገብሩልና ኣለዉ። ሕጂ ኣብ ቴሌቪዥን ድዩ ኣብ ሬድዮ ድዩ ይንገር ኣሎ፣ ጽባሕ ረመዳን እዩ። ኻላስ ኣብቲ ዘለኻዮ እቶም ሓለፍትኻ ምስ በሉኻ እዚኣ ተራእዩ ኣሎ፣ ጽባሕ ስያም እዩ ምስ በሉኻ ትጸውም። ኻላስ ጽባሕ ዒድ ኣኺሉ ኣሎ ከነፍጥር ኢና ምስ በሉ ድማ ያዕኒ ምስቲ ደለኻዮ ብሓደ ጀማዓ ኮይንካ ክትፈላለ የብልካን ማለት እዩ። ኣብቲ ዓዲ ዘለኻዮ። እዎ። ብዙሕ ንምንታይ ከምዚ ኮይኑ ኢልካ ኣብ ካሊእ እንታይ ሽሙ ዘይምእታው ማለት እዩ። እዚ ዓበይቲ ሙጀማዓት ፉቅሃ ዝዛረብሉ ጉዳይ ማለት እዩ። ላኪን እቲ ተራ ሰብ በቲ ዘለዎ ከባቢ፣ በቲ ዝብልዎ ዘለዉ ብኡ ክኸይድ ዘለዎ፣ ሃዛ ሁወ ሱና ማለት እዩ። ሰላም። እዚ ዓቢ መፍትሒ እዩ ነቶም ኣብ ከምዚ ጸገማት ዝወድቁ ማለት እዮም። ጀዛኩሙላሁ ኸይር ሸኽ ሳልሕ። ናይ ሎማዓንቲ መደብና ኣብዚ ክንውድእ ኢና እንሻኣላህ ተዓላ። ኣብቲ ዝመጽእ እንሻኣላህ እቲ ዝተረፈ እውን ክንቅጽሎ ኢና ብሓውሊላህ ዓዘ ወጀል። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና ብኢዝኒላህ ስብሓነሁ ወተዓላ ኣብዚ ክንውድእ ኢና። ኣብቲ ዝመጽእ ድማኒ ብሰላም ረቢ ስብሓነሁ ወተዓላ ከራኽበና እንዳተተምነና፣ وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.